كيتقالس كي مكته حالة يلن زتعوت سلجن سرح نسرح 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 سرح كبرتي ونسرح سلام تخطاتلت نايس channel كما كان يخون كما يتخونوا السنة كتكونوا ناي وترو من يوتيو امبارنا يلو مارس ناون بزعبا هلو كنتات قطبانا عالم بفلاي دما نكونتات قطبانا باي بريطانيا ويكا يونايتد كينغدوم زدسس مدبي كون اززلنا يو غزيه نتن اب عالم حيالاتنا بحالتي بيكونومين عالم ديكتيتس جبراز نبر حجراتهم كلای اب دركوخيت ناي كرايسيس ويكا ناي متفاش اب تحزلو ازيا قداسن فلوين غزي مخانو دستبهلنا لي مسلني ابزي لن كنز غبرو زلو فيديوتات نسب نمفراح وين برعد يكون اتزلو كنتات بقلل زبله منقدي كنردو كم زلنا اي خرز فتنزلو امبارزا فيديو زيا قطبانا يونايتد كينغدوم بخمي اب كمي درجه بتصيخم زلو نملو حزبنا يونايتد كينغدوم تراي دكونسنا عالم درجه ابشا على درجه بتصيخم زلو استفلاليه مع كاناتنا عالم ززاربو حقيو كنريينا دما بحالي امبار ازز غبرلكم زلو استوئيلنا رينا منينا نخنكيد اذا حبريتازي انا يكون زبلو زلو ناباهم يزم حلالفو زلو كاب زتفلاليو ሊቃውንቲ ናይ ቁጠባን ኪላታት ናይ ፖለቲከኛታትን ኪላታትን ዝመጽ ሓበሬታ ይሞ ሰሚዕና ተተጠቀምናሉ ንነፍስና ንጠቅም ተዳሊና ንጸንሕ ብርቱዕ ውሕጅ ብርቱዕ ሱናሚ መጸካል እንተይሎምካ ዘድልየካ ምድላዋት ክትገብራለካ ተቐዳማይ ተገዳሲት ግን እንታይ መጸካ ከም ዘሎ ክትፈልጥ ምኽኣል እዩ ድሕሪኡ ብኸመይ ትዳለወሉ ድማ ዝተፈላለየ ሓበሬታ ቀጻሊ ኣብዚ ቻነል እዚ የውርድ ኣለኹ እቶም ተኸታተልኩም ትሪወሎም ቶም ዘይ ትሪወግን ናብቲ ቻነል ብምኻድ ኣስተብህሉ ዝተፈላለዩ ቪድዮታት ኣለኒ ባርዛ ቪድዮ ላይክ ኣበዋ ናብ ካልኦት ተጠቅምያ እንተልኩማ ድማ ሼር ግበርዋ ሕጂ ቀጥታ ስክሪን ናተ ሼር ገይረ ብሓደ እናራናዮ ክንከይድና መጀመርያ ቁሩብ ፍሌቨር ወይ ክርዳእኩም ብዛዕባ እንታይ ንዛረባ ኣለና let's see. On September the 26th, the UK's economy, the 6th largest in the world, completely collapsed. And right now the country is sitting on the verge of a very sinister crisis. But how could this happen? Just 15 years ago, and the UK was one of the world's strongest economies. But right now, the country is in a severe economic crisis. The country has doubled its debt, winter blackouts are looming, the currency is crashing, and now 3/4 of British pubs face permanent closure, which is why the government is now preparing police for a breakdown in public order caused by this economic crisis. The catalyst for all of this came after an announcement from the new UK government to borrow even more billions, which sent the market spiraling out of control. This is coming. So, بحفشا زنريو صنعنا قطبانا UK اب كمي درجه بتصيخم زلو زنفتنا حقيو قربت لين دحرت وسيده حبريتا كبكم قطبانا انجليز مبلشاتي حمشاي اب توب 20 توب 10 جي توب 7 جي 7 زبالو هاجرات اباتهم زنبريو كسابتو تشحنشو منتن دما قال كابتوم زقلطفن بزحير منفسن زنهر زنبري قطبانا عالمي تشحنشو منتن كم زحجي زلو حرب برتو كرايسيس مسمته قطبانا UK بعبي تحسياو قلطيفو ريكافر كغبرايد اي كالن حمشت عمت وسيدلو كاب تشحنشو منتن ابتقدني كرايسيس ناي تشحنشو منتن زنبري نخبصح مالتيو دحيرو دحان زخونه منقسقاس كغبر مجمره دما اب تشحنشو دشتن زغاطمه دما نفلطينا بريكزيت كاب اوروباوي حبرت كنوصينا زبل حساب اذا حساب زي بقال كفال فلابت كونسرفاتيف بارتي نايتي منقسناي UK زمص كون كله UK كفالنا اوروبا حبرت كلا لندن ذا فاينانشال هاب ويكا لبنا فاينانس نا اوروبا حبرت يعني را سلازي فاينانشال اندستري ويكا فاينانساوي اندستري اب لندن تزعبي مدبرنا مول اوروبا ينيرو سلازي حدا فلو يحيل نيروا ني قطبا UK كمود فلايد ماني نلندن ايريا مالتي سو ذا حرت بريكزيت حزبي يونايتد كينغدوم كاب اوروبا حبرت كنوصينا مخنياتو ناي بيننا مصاينا بعلنا كنوسنينا سدتنياتات كاوز مصين دلن بزح صقمات كاب اوروبا حبرت زمصنا يندلن بمبال مريچو كيلو وسينو اتصقم جن ولا كليون تمرصو دحريو زخده برتع فتح ويكا اغلي ديفورس بلو ات اوروبا حبرت مخنياتو عاد بلوك سلو زخونه نيوكي ابتي نيغوسيشنز
ብጣዕሚ ጨቢጡ ስለ ዝሓዛ ዩናይትድ ኪንግዶም ብኣዝዩ ሕማቅ ከምዚ ክልተ ኣዝዮም ዝፃሉ ኣብ ሓዳር ዝነበሩ ክፋትሑ ከለዉ ዝበዝሐ ገንዘብ ንመን ዝኾኑ ጠበቓ ከም ዝብልዎ ዩኬ ድማ ብዙሕ ከሲራ ወፅያ እቲ ዝዓበየ ንግዲ ናይ ዩኬ ምስ ኤውሮጳ ስለ ዝኾነ ቅድሚ እዚ ናይ ኮቪድ ክራይሲስ ምምፅኡ ድሮ ኣብ ክራይሲስ እያ ነይራ ምክንያቱ እቲ ንግዲ ናይ ክልቲአን ሃገራት ሓድሽ መሰረት ንክሃንፁ ክንደይ ብሎኮን ክንደይ ተፍትሻትን ክንደይ ፀገማትን ፈጢሩ ነቲ ኢኮኖሚ ቅድሚ እዚ ናይ ኮቪድ ክራይሲስ መፅእዎ ነይሩ ካብኡ ነቲ ናይ ምስ ኤውሮጳ ሕብረት ክፈትሕ እናፈተነ at the same time ምስ ኩለን ሃገራት ናይ ዓለም ድማ ሓድሽ ዝምድና ትሬድ ዲልስ ናይ ንግዲ ዝምድና ክሃንፅ ነይርዎ ምስ ኣሜሪካ ምስ ቻይና ምስ ህንዲ ምስ ኤውሮጳ ሕብረት ምስ ካልኦት ዓበይቲ ምስ ካናዳ ምዚኣቶም ኩላቶም ብርቱዕ ስራሕ ዘድልዮ ንኩሉ ነጥብታት ናይቲ ንግዲ ዲል ንክትገብር እዚ ገና ናብ ከምስታት እዚ ከዓ ውሽጢ እቲ መንግስቲ ንባዕሉ እናተባልዐ ፍርቂ ናይቲ ህዝቢ ከባቢ ኣይደልዮን ነይሩ ስለዚ ክንደይ ዕርምሪም ክንደይ ጫቁጫቁ እናሃለዎ እዩ እዚ ዝካየድ ነይሩ ማለት እዩ እዚ ከምዚ ኢሉ ከሎ ልክዕ ንኩሉ ዓለም ድማ እቲ ኮቪድ ዝበሃል ኣብ 2020 ድማ ሃሪሙ ማለት እዩ ንዩኬ ድማ ብዝለዓለ ሓሲዋት ናይ ኮቪድ ምምፃእ ምክንያቱ ኣብ ገና ኣብ ጫውጫውን ሽግርን ከላ ብትክክል ኣብ ዘይዋኑ ስለ ዝመፃ ማለት እዩ let's see just one information here ዓበ ብስራት ንተኸታተልቲ ናይዚ ቻነል መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩም ክትመሃሩ ትደልዩን ከም ዘለኹ ይፈልጥ እየ ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ thank you very much so ብሓፈሻ ከም ንብሎ ዘለና እቲ ኩነታት ንዩኬ ኣብ ኮቪድ ብጣዕሚ ሓሲዋት ራይኮነስ ነቲ ህዝቢ ድሮ ኣብ ሽግር ዝነበረ መሊሱ ነቲ ቁጠባ ናይቲ ሃገር ኣልሚስዎ ድሕርቲ ካብ ኤውሮጳ ሕብረት ምውፃእ ብዙሓት ዓበይቲ ካምፓኒታት ቀደም ንሎንደን ከም ካልኣይ ናይ ኣሜሪካ ዝርይዋ ዝነበሩ ሓዲሞም ናብ ካልኦት ክኢሎም ብቐረባ ናብ ኣየርላንድ ዝኸዱ ናብ ካልእ ኤውሮጳ ዝኸዱ ፈረንሳ እታ ዝዓበየት ዝኸሰበት ካብቲ ናይ ብሬግዚት ይበሃል ምክንያቱ ብዙሓት ካብ ዩኬ ወፂኦም ንፈረንሳ ምክንያቱ ፈረንሳ ክፋል ናይ ኤውሮጳ ሕብረት ስለ ዝኾነ ኣብኣ ኮይኖም ቢዝነሶም ዝኾነ ካምፓኒ ኣብ ዩኬ ዝነበረ ድሕሪ ብሬግዚት ንሙሉእ ኤውሮጳ ብሰንኪ ዩኬ ክኸስር ኣይደልን ንዩኬ ከሲሩ ኣብ ኤውሮጳ ኦፕሬት ክገብር እዩ ዘሎ ምክንያቱ ዓብ ማርኬት ስለ ዝኾነ እዚ ድማ ዝያዳ ሃሲዋ እዚ እቲ ድሕሪ ባይታ ክኸውን ከሎ ኣብዚ ቀረባ እዋን ድማ ሓድሽ ፕራይም ድሕሪ ሞት ናይታ ንግስቲ ሓድሽ ፕራይም ሚኒስተር መሪፆም ሓድሽ ናይ ፋይናንስ ሚኒስተር ወይ ከዓ ቻንሰለር እውን ገይሮም ማለት እዩ እቲ ሓድሽ ዝመፀ መንግስቲ ድማ እቲ ሓዳሽ ፕራይም ሚኒስተርን እቲ ሓድሽ ቻንሰለር ናይ ፋይናንስን ድማ ሓድሽ ንጥፊ ውፅኦም ንሳቶም ድማ እንታይ ኢሎም ነቲ ቁጠባ ንምብርባር ቀረፅ ከነጉድል ኢና ታክስ ካት ክንገብር ኢና ኢሎም ገና ኣብ ዓዲ ዓዘቕቲ ከለዉ ታክስ ካት ክትገብር ምፍታን ድማ ሓደ ንነብስኻ በዓልካ ቃንዛ ምምፃእ ይብልዎ ኢኮኖሚስት ምክንያቱ ቀረፅ ከጉድል ከሎ መንግስቲ እንታይ ዝገብር ዘሎ መንግስቲ ቴክኒካሊ ወይ ከዓ መንግስቲ ኣታዊው ካብ ቀረፅ ናይ ህዝቢ እዩ ካብ ትካላት ድዩ ካብ ሰባት ድዩ ካብ ገለ ዝረኽቦ ቀረፅ ብገይሩ ንቤት ትምህርቲ ድዩ ንፖሊስ ድዩ ንካልእ ተቐርፂ ድዩ ኢንቨስት ይገብር ማለት እዩ ታክስ ካት ክገብር እየ እንድሕር ኢልካ ግን ኣታዊኡ ዝቆርፅ ዘሎ ኣብ ኖርማል ፒር ኢኮኖሚክስ ወይ ካብ ብቲዮሪ ክንሪኦ ከለና ኣብ ተግባር እውን ይርአ እዩ ቀረፅ እንድሕር ዲልካ ሰባት ብዙሕ ገንዘብ ስለ ዝልዎ ሞር ኣብቲ ኢኮኖሚ ኢንቨስት ይገብሩ ኢኮኖሚ ድማ ግሮው ይገብር ካብቲ ግሮውስ ድማ ሞር revenue ወይ ታክስ ረክብቲ መንግስቲ so it works theoretically ኣብ ከምዚ ሕጂ ዘለና ኩነታት ግን እዚ ነገራት እዚ ክሰርሕ ኣይክእልን ምክንያቱ ኩሉ ኢንቨስተር ኣብ ፍርህን ኣብ ፓኒክን ስለ ዝርከብ ንእሽተይ ምክንያት ተረኺበ ብፍላይ ከዓ ከም ቁጠባ ናይ ዩኬ ኣብ ክራይሲስ ብተመላላሲ ቅድሚ እዚ እቲ መንግስቲ ሓድሽ ፕራይም ሚኒስተር ትራስት ዝብላ ዘሎ ዝመፀት እውን እኮ እቲ ቅድሚያ ዝነበረ ናይቲ ቦሪስ ጆንሰን ብስካንደልስ ብዝተፈላለየ ክስታት ብዙሕ ፀገማትን ብዙሕ ምዝላቕ ናይ ሚኒስተራትን ዝተጠላቀየ መንግስቲ ነይሩ ሓደ መንግስቲ ናይቲ ሓንቲ ሃገር ብዙሕ ፀገማት እንተለዎ ነቲ ቁጠባ ብጣዕሚ ዝሃስዩ ምክንያቱ ቁጠባ እንታይ ዝደሊ ስታቢሊቲ ርጉእነት ዝደሊ ርጉእነት ተዘይካየ ድማ መሊሱ እና አንቆልቆለ ዝኸይድ so እዚ ኣርቲክል ናይ CNBC እንተሪና ብዙሕ ብዛዕባ እዚ ኩነታት እዚ ይገልፅ ቁጠባ ናይ ኣብ እንግሊዝ ኣብ ክሪቲካል ብፍላይ ኣብ ዝሓለፈት ወርሒ ትሽዓተ ኢቨን ባንክራፕት ንክኸውን ተኽእሎ ከም ዝነበሮ ብዙሓት ነይሮም ምክንያቱ እቲ ዘተኣታተዎ ታክስ ካትስ በቲ ማርኬት ብርቱዕ ዝኾነ ኔጌቲቭ
ኣሉታዊ ግብረ መልሲ ስለዝተገበሮ ብጣዕሚ ኣብ ሃሳይ ደረጃ ኣውሪድዎ ነይሩ ነቲ ኢኮኖሚ ቁርብትለይ ሓበሬታ ካብዚ ክንውስኽ the global economy falling into a historic recession, with major banks like Deutsche Bank and Morgan Stanley rumored to now also be on the brink of collapse, and the UK is certainly feeling the brunt of this recession. You see, the country's inflation rate has gone up over 10% this year. Inflation try ንበይኑ ትዝቕባበ 10% ዝቕባበ ምስቲ ደሞዝ ዘይውስኸሉ ዘሎ ክሳብ ክንደይ ጸቕጥን ዜጋታት ክገብር ከም ዝኽእል ምስቲ ባህል የድልይ highest in over 40 years. And on top of this, the UK is the only G7 country to never recover economically from COVID. And so with the government borrowing yet even more money, people finally lost all confidence that the UK could ever pay this back, causing the British pound to be valued at one ባጤራ ናይ ፓውንድ ናይ ባጤራ ናይ ዩናይትድ ኪንግደም ድማ ኣብ ሬከርድ ሎው ይርከብ ኣብ መወዳእታ ተስዓታት 2000 ሓደ ፓውንድ $2 ይሽረፍ ነይሩ ካብዚ እናንቆልቆለ ሕጂ ጥራይ ዝመፀ ኣይኮነን ነዊሕ እዋን እናንቆልቆለ ዝመፅእ ዝነበረ ይከይስ ሕጂ ድማ ኣብቲ ዝሓለፈ ወርሒ ድማ እቲ ክራይሲስ ኣብ ዝጎልሓሉ ክሳብ ሓደ ፓውንድ ናብ $1.03 ዝበፅሓሉ ደረጃ በፂሑ ነይሩ $1.03, its lowest ever value against بحفشة زنريو زلنا كتبنا إنجليز زتفلالي crisis أبرز crisis experience ناقبري خيس لزلو just one second التكونتات ناتو نابيجوتو كخيت كم زخل أشغالي زخون زلو قبل اليوم ما تناي ندادي crisis دما وسقولو كونتات أوروبا زلو نبريتين ترى كونتات نا أوروبا زلو كونتات نا روسيا زلو كونتات نا ندادي كله زيادة بفلاي دما روسيا زجبرتنا معك أبناء ندادي باي بريطانيا بالتعمي حسيوا لك كم كالوت هجرات أوروبا سلزع بيت هجرات أوروبا أبي وترن كلولاون ناي even نا bankruptcy درجة بس حتولو درجة زنبرت جزينيرو United Kingdom أبز حلف ورهي ستيل كون تجلاجيل على نبلي لنا الكرايسيس ستيل ناقد سلن نبرت زخيت زلو كنتاتنا نزارب زلنا so إذا كل كنتات من البات نعنا بمعدن ريوز لنا أبكال هجر أب يوكي نزل لهم أزيو تنكاخذ الليو مخنياتو ناي باوند ممكن على مرادن انتهي مالتيو نتي كتبا نتي سيفينج ناي تزبي نتي أبانك زنبرة جنزبكا ناي مجزع عقمو نهمميز خيزلو سلازي بتعمل تنكاخذ الليو أتحساس بانا مزلو هلو كنتات ناي إيكونومي رديت ناي فاينانسنا كعبك خلالو زيج زلو أب يوكي زخون عينة إنفستمنت بفلاي أبريل ستيت جاب كالوت أبيتي نجارات كنكتب كنكلالنا مغنياتو نستفعل عليه supply chains بحالله كله أبيت نجارات كم بعد ماكينة دي جلمله واجو نهيري زلو بإنفليشن تراي ديكوني معك ويكات أجمعت نايت supply chains سلزلو نسون بعلنا من هارواجاتات أبزل على درجات تعيوالو سلزي we have to be careful نجبر investment real estate نزيح جزء الانفليشن تدمره نايتي سنترال بانك نايتي مينستر فاينانس جبرو زلو تسقمات نمبدح استفل عليه سقولتات كوسا سلازخل كنت انكا كن كلالنا كم تزيارة زرابة لزلو مقر مالتيو تي ناتي pure أنا نفسه كفسب كوبوز دالي advice انتو اللقينو just one second زكونا تاتزي نخلو كتسألنجيو يوكي نبينا يكون تنكتسألو مغنياتو تنا يوكي قول حزر رزول ويكات economic transformation economic change يلوم تي حدش منقص وجزء له أبكالك زي سرعيو أبزو أنا زجن مستزلو panic up market أكسر هاي كالت رأي كونسي أب حتصير جزء أنت عينت crisis كسب كيلو الكرايسيس دما سب أمنقستي يوكي امنسل زي بلو زخوانا نسوز وجو بلاك أحمد قدو كتبكوس لازم في تنزلو توم بوند كاب منجس يوكي جزيهم زنبرو ويكا جنزبو من منجس يوكي زلك هو زنبرو سبات تكالات يخونون سبات كالتيفهم كهاد مفتينهم مهدا مالد دما نتي بانك نتي فالي نايت بوندس أزي كم زخبري قبل مهنياتو أنا نحد سب كلك حتى خوينه زت أمامنا نتخوينه ترى زلكحو زيت أمامنا كتفش زخي زلو مخالن تفليته على كحيوز زنبركو جنزب كوسد يدفتن كوسد تزيكي لغة التنعوز ولد زحطو زنبركو حمش قرشين ميتي حطو تنيره 10 قرشي 10 حمشك حتى تيزي جمل سلامنتاي التنعو ملك حي ريسك ناتو إن عبيس خي سلازلو
እዚ ድማ እቲ ንዩኬ እቲ ትሬጀር ናይቲ ሃገር ብናሕሪ ነቲ ቦንድ ክንገዝኦ ኢና ገንዘብ ፕሪንት ብምግባር ማለት እዩ እዚ ሰሪሑ ኣብ ዩኬ ምክንያቱ ዘተኣማመን ኢኮኖሚ ናይ ዓለም ስለ ዝኾነ ክሰርሕ ክኢሉ ኣብ ብዙሓት ሃገራት ከም በዓል ኣርጀንቲና ከም በዓል ቬኔዙዌላ ከም በዓል ተርኪ እዚ ነገራት እዚ ክሰርሕ ኣይክእልን እዩ ምክንያቱ እቶም ቁጠባታት ኣዝዮም ሓያላት ስለ ዘይኮኑ ህዝቢ እቲ ኢንቨስተር ኣባቶም ዓብ እምነት ከውርድ ኣይክእልን እዩ ስለዚ እቶም ኣብ ዩኬ ዘለኹም ገንዘብ ሓዙ ኣብ ዝኾነ ነገር ገንዘብ ክትሕዙ ክትክእሉ ኣለኩም ኣብ ብርክታት ኢንቨስት ምግባር ኣገዳሲ እዩ ግን ብኸመይ መንገዲ ግን ወላ ኣብዚ ቪድዮ ክህብ ብጣዕሚ ዘፍርሐኒ ምክንያቱ እንታይ ኣበይ ቦታ ከይድኩም ብኸመይ መንገዲ ኢንቨስት ትገብሩሎም ስለ ዘይፈልጥ መኽርክብ ኣይክእልኒ ኣብ ባስኬት ናይ ዝተፈላለዩ ኢንቨስትመንት ምግባር ግን ሓጋዚ ክኸውን ይኽእል እዩ ምክንያቱ ናብለት ዝተፈላለዩ ዓበይቲ ካምፓኒታት ናይ ኣሜሪካ ዝሓቆፍ ፖርትፎሊዮ መሓዝ እቲ ካልእ ኩነታት ባጤራታት ሙሉ ናበይ ገፅ ክኸይድ እዩ ዝፍለጥ ነገር የለን ዶላር ይድይብ ኣሎ ክሳብ ክንደይ ክሳብ ሴንትራል ባንክ እቲ ኢንትረስት ሬት ዝዕብዮ ዘሎ ይዓብሎ the moment ከምኡ ማሰቶ ከብሎ ይውደን ነው እቶም ኣብ ፎሬክስ ኢንቨስት ገብሩ ክለ ዘለኩም ይከንዱዳ ንኣኻትኩም ኣይትግበር ኣይብልኒ ከይፈለጥካ ትገብር ዘለኻ ግን ቅድሚ ክንደይ ዋርሕ ዩሮ ክንገዚና ዩሮ ሓሲሩ ዝብሉን ሰባት ነይሮም you don't know ሓሲሩ ዘሎ ኣብቲ ግዜ እቲ መሊሱ ከንቆልቁል ይኸውን you don't know ንሪኦ ኣለና ድማ ይንቆልቁል ኣሎ ከምኡ ፓውንድ ሓሲሩ ክሕዝ እየ ዝብል ነይሮም ክሳብ ክንደይ ስለዚ ኣብ ዘይንፈልጦ ኣይንእቶ ንፈልጦ ነገር ግን እንታይ እዩ ብሂስትሪ ፕሩቭድ ዝኾነ ታሪክ ተደጋጋሚ ዘጋጠመ ብዙሕ ካምፓኒታት ብሉ ቺፕ ካምፓኒስ ብልዎም ሓይሉ ዘለዎም ዝተፈላለዩ ክራይሲስ ሰርቫይቭ ክገብሩ ዝኽኣሉ ካምፓኒታት ብብዝሒ ናባቶም ኢንቨስት በብንሽተ ኢንቨስት እናገበርና ዶላር ኮስት ኣቨሬጅን ነዚ ፕሮግራም እዚ ኣብቲ ናይ ብሕቲ ክላሰይ ቀስ ኢለ ምህርየ ስቴፕ ባይ ስቴፕ ከመይ ጌርና ክናቱ ከም ንኽእል ድማ የርየ እቶም ትደልዩ ቦግ ጌርኩም ምፁ ምክንያቱ ተብተብ ኢልካ ትገብሮ መሊስ መቸም ታዊልኩም ተኣትዎ እንታይ ከም ዘጋጥመኩም መብዛሕትኩም ትፈልጥዎ ይኹም ብዙሕ ምዝራብያ ድልዮን ብዙሕ ግዜ እውን ሓቢር ኣለኹም ብሓፈሻ ዘለናዮ ግዜ it's a very important time ንኽስምብር ይኩንን እንተፈሊጥና ከምዚ ንኽኸራስነኩም ዝብለኩም ከይመስለኩም እዚ ኩነታት እዚ ትዝለዓለ ናይ ሃብቲ ምስግጋር እዩ ካብ ፍልጠት ዘይብሎምን ትዕግስቲ ዘይብሎምን ካብቶም ኣብቶም ፍልጠት ዘለዎምን ትዕግስቲ ዘለዎም ክሰጋገር እዩ ብኸመይ ቅድም ክትመሃሩ መፅሓፍቲ ከተንብቡ ናይ ፐርሰናል ፋይናንስ መፅሓፍቲ ከተንብቡ እቶም ከተንብቡ ትኽእሉ ዝለዓለ ሪኮሜንድ ይገብረልኩም Rich Dad Poor Dad ሓደ ካብኣቶም እዩ The Richest Man in Babylon ከምኡ እውን Money Master the Game ዝብል ናይ ቶኒ ሮቢንስ ብዙሕ ዓይነት ኣሎ ወይ ካብ ሓንቲ እውን ኣላ The Psychology of Money ትብል ዝተፈላለየ መፅሓፍቲ ኣለኩም እውን ኣብ ዩቱብ ሕግዝ ዝኽእል ኮንሰፕት ክበኩም ዝኽእል ኣብ ክራይሲስ ዝጠቕመኩም ኮንሰፕት ክበኩም ዝኽእል ምንባብን ስቴፕ ባይ ስቴፕ ስጉምቲ ምውሳድን ከድሕነና ይኽእል ጥራይ ዘይኮነስ ዕዉታት ኮይና ንኽንወፅእ ክሕግዘና ይኽእል እናበልኩ እዛ ኣርእስቲ እዚኣ ነዚ ቪድዮታት ከም ዝቕርበልኩም እየ እቶም ድልየ ዘለኩም ነቲ ኩነታት ናራኹ ክገብር እየ እንተሰሚዕኩም ተኸቲልኩሞ እሞ ሞር ብዛዕባ ሪሰርች ክትገብሩን ስጉምቲ ትወስዱ ተጀሚርኩም ዝበለፀ ንዓኻትኩም ንሕና ድማ ሓይልና ዳ እምበር ደኺምና ክንወፅእ ካብዚ ክራይሲስ ኣይደልን እየ ስለዚ I hope እታ ቪድዮ ጠቓሚት ኮይና ክትረኽብዋ ከም ወትሩ ነንጠቕመና እያ እንተኢልኩም ስምዕዋ ላይክ ኣብዋ ናብ ካልኦት ሼር ግበርዋ ናትኩም ሪቶ ናትኩም ሓሳባት ናትኩም ሕቶ ኣብ ኮሜንት ሰክሽን ግደፉለይ ከምዚ ኣብ ኩነታቱ እናራኹ ክጠቅም ዝኽእል ቪድዮታት ገብር ክፍትነ ክሳብ ኣብ ካልእ ኣርእስቲ ብኻልእ እዋን ንራኸብ ደሓን ኩን ንብለኩም ፅቡቑ ቻው